ኣስመራ ካብ ዝርከብ ስቱድዮ ኣገልግሎት ቴሌቪዥን ኤርትራ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም ምሸት 2 ግንቦት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድም ኣቕራቢ ዜና ሳምሶን ሃይለ። ብቐንዲ ነጥብታቱ ክፍልም። ድሕነት ህዝብን ሃገርን ንምውሓስ ብ1 ሚያዝያ ዝወፀ መምርሒ ኣብ ቦትዑ ጸኒዑ ክጸንሕ ብ22 ሚያዝያ ከም እተወሰነ ዝዝከር እዩ። ሎሚ ኣብ ከተማ ኣስመራ ከባቢ ዕዳጋ ጎዳይፍን ሽቑን ዝነበረ ንቕጥዕታት ማሕበራዊ ምፍንታት ዝጠሓሰ ዕሙር ምንቅስቓስ ግን ነቲ ለብዒ ኣዝዩ ምቹእ ስለ ዝኾነ ክውገድ ዘለዎ እዩ። ብመልክዕ ጸብጻብ ንዝተዳለወ ትሕዝቶ ሊድያ ተኽለማርያም ከተቕርቦ እያ። ለበዳ ናይቲ ዛጊት መድሃኒት ኮነ ክታበት ዘይተረኽቦ ሕማም ኮሮና ቫይረስ ንምብታኽ ብላዕለዋይ ሓይሊ ዕማም ዝወፁ መምርሒታት ብጥብቂ ክትግበሩ ኣለዎም። ዛጊት ኣብ ሃገርና ዝተመዝገበ መጠን መልከፍቲ 39 ምዃኑ፣ ካብኦም ድማ እቶም 26 ሓውዮም ነናብ ቤቶም ምፍናዎም ንተላባዐ ባህሪ ናይቲ ለበዳ ኣብ ግምት ክኣቱ እንከሎ ዘዛኒ ስለ ዘይኮነ፣ እቶም ፍቱናት ዝኾኑ ቀለልቲ መከላኸሊ ሜላታት ምሕያብ ኣብ ቤት ከምኡ እውን ምዝውታር ጽሬት ኣእዳውን ማሕበራዊ ምፍንታትን ክጠሓሱ ይኹን ሸለል ክበሃሉ ኣይግባእን። መጽናዕትታት ከም ዘረጋግጽዎ፣ ግቡእ ስጉምቲ ምስ ዘይውሰድ፣ ሓደ ሰብ ኣብ ውሽጢ ክልተ ኣዋርሕ ክሳብ 59,000 ሰባት ክልብድ ስለ ዝኽእል፣ እዚ ባህሪ ናይቲ ቫይረስ እቲ ሓደጋ ገና የንጠጢ ምህላው ዘገንዝብ ብምዃኑ፣ ዜጋታት ብሓፈሻ፣ ስድራ ቤታት ድማ ብፍላይ ዕቱብ ጥንቃቐ ክገብራ ይሕተታ። ሎሚ ኣብ ከተማ ኣስመራ ከባቢ ዕዳጋ ጎዳይፍን ሽቑን ዝነበረ ንቕጥዕታት ማሕበራዊ ምፍንታት ዝጠሓሰ ዕሙር ምንቅስቓስ፣ ከምቲ ብቐጻሊ ዝደጋገም ነቲ ለብዒ ኣዝዩ ምቹእ ስለ ዝኾነ፣ ዝወሃብ ምኽንያት ብዘየገድስ ክውገድ ጥራይ እዩ ዘለዎ። እቶም ኣብ ትግባረ ዝርከቡ መምርሒታት ኣብ መነባብሮ ህዝቢ፣ ንግዳውን ቁጠባውን ንጥፈታት፣ ከምኡ እውን ባህላውን ማሕበራውን ርክባት ዝፈጥርዎ ተጽዕኖ ቀሊል እኳ እንተዘይኮነ፣ ቀዳምነት ንድሕነት ስለ ዝኾነ፣ ክሳብ እቲ ለበዳ ብዘተኣማምን ዝበንን ትግባረኦም ሙሉእ ብሙሉእ ክረጋገጽ የድሊ። ወፈያታት ንምስሳን ማዕከን ኮቪድ-19 ኣብ ውሽጢ ሃገርን ወጻእን ይቕጽል ኣሎ። ንዝተወሃሃደ ዜናዊ ጸብጻብ ገረ መስቀል ገረዝጊሄር ከቕርቦ እዩ። ብመሰረት ዕለታዊ ጸብጻብ ሚኒስትሪ ጥዕና፣ ሚኒስትሪ መሬት፣ ማይን ኣከባብን ኣብ ርእሲ እቲ ኣቐዲሞም ዘበርከትዎ ተወሳኺ 100,000 ናቕፋ፣ ሰራሕተኛታት ፋብሪካ ሲሚንቶ ገደም 200,000 ናቕፋ፣ ሰራሕተኛታት ፒቺኒ ኣብ ኤርትራ 100,000 ናቕፋ፣ ሰራሕተኛታት ሃገራዊ ኮርፖሬሽን መድሕን ኤርትራ 50,000 ናቕፋ፣ ፓብሊክ ቴክ ሰርቪስ ክለብ 30,000 ናቕፋ፣ ሲነማ ሮማ 20,000 ናቕፋ፣ ኣጓዱ ሰምበል 15,000 ናቕፋ፣ ማይ ውዑይ ሓላፍነቱ ዝተወሰነ ናይ ብሕቲ ማሕበር 15,000 ናቕፋ፣ ፌዴክስ 10,000 ናቕፋ፣ ወናኒ ትካል ኤሌክትሮላይት 10,000 ናቕፋ፣ ኣስመራ መሸጢ ናውቲ ስፖርት 5,000 ናቕፋ፣ ወናኒ ባር ኣሜሪካ 5,000 ናቕፋ፣ ተኽሊ ምጥሓን እኽሊ ሓላፍነቱ ዝተወሰነ ናይ ብሕቲ ማሕበር 5,000 ናቕፋ፣ ፋሚሊ ፒሴርያ 10,000 ናቕፋ፣ ባር ዊንታ 2,000 ናቕፋ፣ መጥሓን እኽሊ ተላ ባሻይ ወረደ ድማ 5,000 ናቕፋ ወፍዮም። ብተመሳሳሊ ኣብ ንኡስ ዞባ ሰንዓፈ ነበርቲ ዓቐብ ጎርዞ 9,860 ናቕፋ፣ ምምሕዳር ከባቢ ዓዲ ባጊዕ 8,000 ናቕፋ፣ መንገዲ ዕርፊ 6,900 ናቕፋ፣ ክሳድ እምባ 16,490 ናቕፋ፣ ዘኮሎ 8,300 ናቕፋ፣ ክሳድ ኣግሩፍ 2,910 ናቕፋ፣ ምምሕዳር ከባቢ ፎርቶ 5,115 ናቕፋ፣ ምምሕዳር ከባቢ ደጎጎሎ 4,000 ናቕፋ፣ ምምሕዳር ከባቢ ጎሎ 5,000 ናቕፋ፣ ሳሎዳ 7,130 ናቕፋ፣ ዓጭዓ 5,270 ናቕፋ፣ ምምሕዳር ከባቢ ቢሓት 10,000 ናቕፋ፣ ምምሕዳር ከባቢ ምራራ 7,000 ናቕፋ፣ ዓደጣል እምባላኻ 22,000 ናቕፋ፣ ምምሕዳር ከባቢ ረኾይቶ 10,000 ናቕፋ፣ ምምሕዳር ከባቢ መጠራ 11,000 ናቕፋ፣ ምምሕዳር ከባቢ ማይተራ 7,000 ናቕፋ፣ ምምሕዳር ከባቢ ተልሃ ናርዐ 4,000 ናቕፋ፣ ምምሕዳር ከባቢ መዝባ ድማ 5,000 ናቕፋ ኣበርኪቶም ኣለዉ። ኣብ ንኡስ ዞባ ዓተከሌዛን ድማ ነበርቲ ማሕበር ወሃብቲ ኣገልግሎትን ወነንቲ ዝተፈላለያ ንግዳዊ ትካላትን 45,443 ናቕፋ ጥረ ገንዘብን 33 ኩንታል እኽልን ካልእ ሃለኽቲ ነገራትን ወፍዮም። ብዘይካዚ ሊብያ ኦይል ኤርትራ 50,000 ናቕፋ፣ ፋብሪካ ነቢት ኣስመራ 30,000 ናቕፋ፣ መጥሓን እኽሊ ህድኣት ወልዳይ 6,000 ናቕፋ፣ መጥሓን እኽሊ ዓንደ ሚካኤል እንድርያስ 6,000 ናቕፋ፣ መጥሓን እኽሊ ዘካርያስ ኣርኣያ 5,000 ናቕፋ፣ ወናኒ መዕረፊ ኣጋይሽ ካፕሪ 5,000 ናቕፋ፣ ቤት ቁርሲ ኣሚር 10,000 ናቕፋ፣ ፋብሪካ ጎልፎ ኣስመራ 10,000 ናቕፋ፣ መጥሓን እኽሊ ኪዳነ ስዩም 6,000 ናቕፋ፣ ምክፍፋል ጋዝ ኣኽርያ 5,000 ናቕፋ፣ መጥሓን እኽሊ ሰላም ሃብተማርያም 5,000 ናቕፋ፣ ማሕበር ምትሕግጋዝ ዞባ ምብራቕ 15,000 ናቕፋ፣ መረብ ሱፐር ስቶር 10,000 ናቕፋ፣ ባርታና 5,000 ናቕፋ፣ ትካል መነጸር ዓይኒ ኣስመራ 10,000 ናቕፋ፣ ብሕታዊ ትካል ኤሪ ፓስታ 10,000 ናቕፋ፣ ቤት መግቢ ኣርኣያ ግራንደ 5,000 ናቕፋ፣ መጥሓን እኽሊ ተሬዛ ሰሌሎ 6,000 ናቕፋ፣ መጥሓን እኽሊ ርእሶም ወልደማርያም 6,000 ናቕፋ፣ መጥሓን እኽሊ መሓመድ ኣማን ድማ ብተመሳሳሊ 6,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። እዚ ከምዚ ኢሉ እንከሎ፣ TF ፋስት ፉድ 5,000 ናቕፋ፣ ኢስት ኣፍሪካ ፍሬት ትራንስፖርት 5,000 ናቕፋ፣ መጥሓን እኽሊ ስዩም ምስግና 5,000 ናቕፋ፣ ማእከል ሕክምና ኣረጋውያን 25,000 ናቕፋ፣ ብሕታዊ ትካል ኤሪ ቢስኩት 10,000 ናቕፋ፣ መዋእለ ህጻናት ካንት 5,000 ናቕፋ፣ ሳትረብ ትካል ስነ ጥበብ 5,000 ናቕፋ፣ ወነንቲ ኮስቲና ሆቴል ድማ 30,000 ናቕፋ ወፍዮም ኣለዉ። ማሕበረኮም ኤርትራውያን ነበርቲ ኬንያ ድማ ምስ ኣብ ታንዛንያ ዝነብሩ ኤርትራውያንን ኣባላት ኤምባሲ ኤርትራ ኣብ ኬንያን ብድምር 100,000 ዶላር ኣሜሪካ ከበርክቱ እንከለዉ፣ ወፈይኡ ኣብዚ ድምር እዚ ኣትዩ ዘሎ ስሙ ክጥቀስ ዘይደለየ ዜጋ ካብ ሩዋንዳ ድማ 10,000 ዶላር ኣሜሪካ ከም ዘወፈየ ካብ ኤምባሲ ኤርትራ ኣብ ኬንያ ዝበጽሐና ሓበሬታ ኣነጺሩ። ቦርድ ሃማደኤ ዞባ ማእከል ለበዳ ሕማም ኮሮና ቫይረስ ንምግታእ ንዝወጸ መምርሒ ብምትግባር ኣብ ገዝአን ኮፍ ንዝበላ ጽጉማት ስድራ ቤታት ሓገዝ ኣበርኪቱ። እተን ሓገዝ ዝተገብረለን 100 ስድራ ቤታት ርኡይ ቁጠባዊ ጸገም ዘለወን ኮይነን ኣብ 16 ንኡስ ዞባታት ብዝተኻየደ መስርሕ ዝተመመያ ምዃነን ክፍለጥ ተኻኢሉ ኣሎ። እቲ ብቦርድ ሃማደኤ ዞባ ማእከል ዝተወፈየ 100,000 ናቕፋ ንነፍሲ ወከፍ ስድራ ከከም ብዝሒ ኣባላታ ናይ ክልተ ወርሒ ኣስቤዛ ዝሽፍን እዩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ፐራዲዞ ተወለድቲ ምምሕዳር ከባቢ ዓዲ ኣበይቶ ዝኾኑ ኣብ ወጻኢ ዝቕመጡ ኣባላት ማሕበር ቅዱስ ጊዮርጊስ ዝለኣኽዎ 28,000 ናቕፋ፣ ከምኡውን ክልተ ግዱሳት ዝለገስዎ 9,000 ናቕፋ ዝዋግኡ ኣስቤዛ ን100 ጽጉማት ተመቓሪሑ። ብኻልእ ወገን፣ ኣብ ምምሕዳር ከባቢ ዓዲ ኣበይቶ ኣርባዕተ ኣካረይቲ ን23 ተኻረይቲ ካብ ሓደ ወርሒ ክሳብ ሕማም ኮሮና ቫይረስ ካብ ሃገርና ዝበንን ክራይ ገዛ ሓዲጎምሎም ኣለዉ። ብተመሳሳሊ፣ ኣብ ዞባ ደቡባዊ ቀይሕ ባሕሪ ሕማም ኮሮና ቫይረስ ንምክልኻል ንዝወጸ መምርሕታት ኣኽቢረን ኣብ ገዝአን ንዝተሓየባ ጽጉማት ስድራ ቤታት ዓይነታዊ ሓገዝ ይግበር ኣሎ። እቲ ኣብ ምብራቓዊ ግንባር ዝርከቡ ኣባላት ሓይልታት ምክልኻልን ህዝብን ዘዋጽእዎ ሓገዝ ንምግብን ጽሬትን ዘገልግል ሃለኽቲ ነገራት የጠቓልል። በዚ መሰረት፣ ኣብ ምብራቓዊ ግንባር ዝርከባ ክፍላተ ሰራዊት፣ ሓይሊ ባሕሪ እዝ ደቡብ፣ ስታፍ ስንቂ፣ ወተሃደራዊ ስለያን ወተሃደራዊ ሆስፒታል ዱሕትምን ካብ ወርሓዊ መቕኖኖም ዘዋጽእዎ 134 ኩንታል ፊኖ፣ 27 ኩንታል ሽኮር፣ 30 ኩንታል ዓደስ፣ ልዕሊ 800 ሊትሮ ዘይትን ካልእ ሃለኽትን ኣበርኪቶም። እዚ ምስቲ ሰብ ጸጋን ወነንቲ ድኳናትን ከተማ ዓሰብ ዘዋጽእዎ 100,000 ናቕፋ ዝግመት ንመግብን ጽሬትን ዘገልግል ሃለኽቲ ተደሚሩ፣ ኣብ ኩለን ንኡሳን ዞባታት ንዝርከቡ ኣስታት 1,000 ጽጉማት ወገናት ይዕደል ከም ዘሎ ወኪል ኤሪና ሓቢሩ። ብኻልእ ወገን ስድራ ቤት ነፍስሄር ጎጃም ባሻ ዮሃንስ ኣብ ከተማ ኣስመራ ንኡስ ዞባ 4 ኣስመራ ኣብ ዝርከብ ኣባይታ ንዝተኻረየ ሓሙሽተ ስድራ ቤታት ነናይ ክልተ ወርሒ ናይ ክራይ ሕድገት ክትገብረለን እንከላ፣ ኣብ ኣሜሪካ ዝቕመጥ ኣቶ ገብረመድህን ተስፋማርያም እውን ብተመሳሳሊ ኣብ ማይ ተመናይ ኣብ ዝርከብ ገዝኡ ንዝተኻረየት ስድራ ቤት ሕማም ኮሮና ካብ ኤርትራ ሙሉእ ብሙሉእ ክሳብ ዝጠፍእ ብናጻ ክትቅመጥ ኣፍቂዱ። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ዝኸበርኩም ተዓዘብትና ምክትታልኩም ትቅጽሉ ደጊምና ብኽብሪ ንዕድም። ፕረዚደንት ትራምፕ ኣብ ኣሜሪካ ጠቕላላ ቁጽሪ ብኮሮና ቫይረስ ዝሞቱ ኣብ ትሕቲ 100,000 ክዕገት በዓል ልዑል ተስፋ ምዃኑ ገሊጹ። ኣብ ዝሓለፈ 24 ሰዓታት ኣብ ኣሜሪካ ጥራይ ልዕሊ 36,000 ሓድሽ መልከፍቲ ከም እተመዝገበ ዝጠቐሱ ጥዕናዊ ጸብጻባት፣ እዚ ኣሃዝ እዚ ንሓደገኛነት ምፍዃስ ናይቲ ንሕማም ኮሮና ቫይረስ ንምግታእ ጸኒዑ ዝጸንሐ ስጉምትታት ኣጉሊሑ ዘርኢ ምዃኑ ክኢላታት ጥዕና ይገልጹ። ኣብ ኣሜሪካ ኣብ ዝሓለፈ 24 ሰዓታት ኣስታት 1,200 ሞት ከም እተመዝገበ ዝሓበሩ እቶም ጸብጻባት፣ እዚ ኣሃዝ እዚ ካብቲ ኣብ ዝሓለፈ መዓልታት ክምዝገብ ዝጸንሐ መጠን ሞት ብተዛማዲ ዝተሕት እኳ እንተኾነ፣ ንጠቕላላ ቁጽሪ ምዉታት ናብ ኣስታት 66,000 ከም ዘደየቦ ኣፍሊጦም። እዚ ከምዚ ኢሉ እንከሎ፣ ፕረዚደንት ትራምፕ ብ1 ጉንበት ኣብ ዝሃቦ መግለጺ፣ ጠቕላላ ቁጽሪ ምዉታት ኣብ ኣሜሪካ ኣብ ትሕቲ 100,000 ክዕገት ልዑል ተስፋ ከም ዘለዎ እዩ ሓቢሩ። ኣብ ኣህጉር ኤውሮጳ በቲ ለበዳ ብኸቢድ ተጸልየን ኣብ ዝርከባ ስጳኛ፣ ኢጣልያን ፈረንሳን ኣብ ዝሓለፈ 24 ሰዓታት ኣብ ነፍሲ ወከፈን ትሕቲ 300 ሞት ከም እተመዝገበ፣ እዚ ድማ ንተኸታታሊ መዓልታት ዝተሓተ መጠን ከም ዝኾነ ተሓቢሩ። በንጻሩ ግን ኣብ ብሪጣንያ ኣብ ዝሓለፈ 24 ሰዓታት ምስ ዝተመዝገበ ኣስታት 800 መጠን ሞት፣ ጠቕላላ ቁጽሪ ዝሞቱ ልዕሊ 27,000፣ ቁጽሪ ዝተለኽፉ ድማ ኣስታት 178,000 በጺሑ ኣሎ። ብጠቕላላ ኣብ ኣህጉር ኤውሮጳ ቁጽሪ ብኮሮና ቫይረስ ዝተለኽፉ ኣስታት 1.4 ሚልዮን፣ ቁጽሪ ዝሞቱ ድማ ኣስታት 138,000 እዩ በጺሑ ዘሎ። ብኻልእ ወገን ኣብታ ኣብዚ እዋን ንለበዳ ኮሮና ቫይረስ ብልዑል መጠን ተቖጻጺራቶ ከም ዘላ እትገልጽ ቻይና፣ ኣብ ዝሓለፈ 24 ሰዓታት ሓደ ሓድሽ መልከፍቲ ጥራይ ከም እተመዝገበ ዝሕብሩ ጸብጻባት፣ እንተኾነ ግን ንተላባዒ ባህሪ ናይቲ ቫይረስ ኣብ ግምት ብምእታው ዘዛኒ ከም ዘይኮነ የተሓሳሲቡ። ብጠቕላላ ኣብ ቻይና ካብቶም ብኮሮና ቫይረስ ዝተለኽፉ ኣስታት 83,000 ሰባት፣ እቶም ልዕሊ 77,600 ካብቲ ሕማም ናጻ ኮይኖም ከም እተፋነዉ ዝሕብሩ ጸብጻባት ጥዕና፣ ኣብዚ እዋን ኣስታት 600 ጥራይ ኣብ ትካላት ጥዕና ተዓቒቦም ጥቡቕ ምክትታል ይካየደሎም ከም ዘሎ የመልክቱ። ኣብ ቻይና ልዕሊ 4,600 ሰባት ብኮሮና ቫይረስ ከም ዝሞቱ ዝፍለጥ እዩ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 3.4 ሚልዮን፣ ቁጽሪ ዝሞቱ ድማ ናብ ኣስታት 240,000 ክብ ከም ዝበለ ስታስቲካዊ ጸብጻባት ኣነጺሮም። ምምሕዳር ፕረዚደንት ዶናልድ ትራምፕ ምስ ኒኩሌሳዊ መደባት ኢራን ምትሕሓዝ ከም ዝነበሮ ኣብ ልዕሊ ዝተጠቕሰ ኩባንያ ከምኡውን ዝተወሰኑ ውልቀ ሰባት ኢራን ሓድሽ እገዳ ኣጽዲቑ። እቲ ኩባንያ ኣብ ምወላ ኒኩሌሳዊ መደባት ኢራን ክነጥፍ ምጽንሑ ክፍሊ ግምጃ ኣሜሪካ ብ1 ጉንበት ኣፍሊጡ። ይኹን እምበር ኢራን እዚ ሓድሽ እገዳ መቐጸልታ ናይቲ ኣብ ልዕሊኣ ክካየድ ዝጸንሐ ፖለቲካዊ ኣጀንዳ ዘለዎ ስጉምትታት ምዃኑ ብምጥቃስ ኮኒናቶ ኣላ። ምምሕዳር ፕረዚደንት ትራምፕ ኣብ ዝሓለፈ ቀረባ ግዜ ንመጓዓዝያ ኣየርን ባሕርን ኢራን ዒላማ ዝገበረ እገዳ ምጽዳቑ ይርሳዕን። ኣሜሪካ ኣብ 2015 ካብ ዝተበጽሐ ኒኩሌሳዊ ስምምዕ ኢራን ድሕሪ ምስሓባ ኣብ ልዕሊ እታ ሃገር ተደጋጋሚ እገዳታት ክተጽድቕ ከም ዝጸንሐት ጸብጻባት ይጠቕሱ። እቲ እገዳታት ሕማም ኮሮና ቫይረስ ንምቁጽጻር ዕንቅፋት ኮይኑ ከም ዘሎ እትወቅስ ኢራን ክለዓል ብተደጋጋሚ ትጽዋዕ ኣላ። እንተኾነ ግና ምምሕዳር ፕረዚደንት ትራምፕ ኢራን ኒኩሌሳዊ መደባታ ከየቋረጸቶ ኣብ ልዕሊኣ ኣጽዲቕዎ ዘሎ እገዳ ከም ዘየልዕሎ እዩ ዝሕብር። መንግስቲ ካናዳ መሸጣን ምውናንን ኣውቶማቲክ ብረት ከልኪሉ። እቲ መንግስቲ ነዚ ስጉምቲ እዚ ዝወስድ ዘሎ ክልተ ሳምንቲ ድሕሪ እቲ ኣብ ሃገሩ ዝተኻየደን ህይወት 22 ሰባት ዝቐዘፈን መጥቃዕቲ እዩ። ብመሰረት እዚ ጸዲቑ ዘሎን ብቐጥታ ኣብ ተግባር ዝውዕልን ሓድሽ ሕጊ፣ ውልቀ ሰባት 1,500 ዓይነታት ኣውቶማቲክ ብረት ካብ ምውናን፣ ምሻጥን ምግዕዓዝን ዝኽልክል እዩ። እዚ ሓድሽ ሕጊ ኣብ ሓያሎ ዜጋታት ካናዳ ደገፍ ክረክብ እንከሎ፣ ኣብ መሸጣ ብረት ካብ ዝተዋፈራ ትካላት ግና ተቓውሞ ገጢምዎ ኣሎ። መንግስቲ ካናዳ መሸጣን ምውናንን ውልቃዊ ብረት ኣብ 2017 ክኽልከል ወጢኑ ምንባሩ፣ እንተኾነ ግን ብቴክኒካዊ መዳያት ተደናጉዩ ምጽንሑ ተገሊጹ ኣሎ። ምውናን ውልቃዊ ብረት ብፍላይ ኣብ ሃገራት ምዕራብ ጠንቂ ቀጻሊ ዘቤታዊ መጥቃዕትታት ይኸውን ከም ዘሎ ይጥቀስ። ትማሊ 1 ግንቦት ኣብ ቨነዙዌላ ኣብ ቤት ማእሰርቲ ብዝተወልዐ ናዕብን ዕግርግርን ህይወት ልዕሊ 40 ሰባት ከም ዝጠፍአ ተገሊጹ። በቲ ኣብ ማእከላይ ሸነኽ እታ ሃገር ዝተወልዐ ናዕቢ ሁስያት ዝርከብዎም ልዕሊ 50 ቆሲሎም ብምህላዎም ቁጽሪ ምዉታት ክዛይድ ተኽእሎ ከም ዘሎ ተኣሚቱ። ጠንቂ እቲ ግጭት ንምጽራይ ምርመራ ይካየድ ከም ዘሎ ተገሊጹ። ኣብ ቨነዙዌላ ኣብ ኣብያተ ማእሰርቲ ብዝፍጸም ናዕብን ዕግርግርን ብዙሓት ሰባት ከም ዝቕተሉ ጸብጻባት ይሕብሩ። ጉጅለ ጣሊባን ድሕሪ እቲ ኣብ መወዳእታ ወርሒ ለካቲት ምስ ኣሜሪካ ዝኸተሞ ስምምዕ ሰላም ኣብ ኣፍጋኒስታን ዘካይዶ መጥቃዕትታት እናዛየደ ይመጽእ ከም ዘሎ ጸብጻባት ሓቢሮም። እቲ ዕጡቕ ሓይሊ ንምውጻእ ሰራዊት ኣሜሪካን ምንካይ ግጭትን ዝምልከት ስምምዕ ብ29 ለካቲት 2020 ምስ ኣሜሪካ ካብ ዝፈራረም ንደሓር ኣብ ኣፍጋኒስታን ልዕሊ 4500 መጥቃዕትታት ከም እተኻየደ እቶም ጸብጻባት ይጠቕሱ። እዚ ኣብ ውሽጢ 45 መዓልታት ብጣሊባን ዝተኻየደ መጥቃዕትታት ምስቲ ኣብ ዝሓለፈ ዓመት ኣብ ተመሳሳሊ ግዜ ዝተኻየደ መጥቃዕትታት ክነጻጸር እንከሎ ብ70 ሚእታዊት ከም ዝወሰኸ ድማ የረድኡ። በዚ ኣብ ዝሓለፈ 45 መዓልታት ዝተኻየደ መጥቃዕትታት ጣሊባን ልዕሊ 900 ኣባላት ሰራዊት መንግስትን ኣብ ኣፍጋኒስታን ዓስኪሩ ዝርከብ ግዳማዊ ሓይልን ከም እተቐትሉ ዝሕብሩ ጸብጻባት፣ ኣብ ልዕሊ ዒላማታት ጣሊባን ብዝተኻየደ መጥቃዕቲ ድማ ልዕሊ 600 ኣባላቱ ከም ዝኸሰረ ነጺሮም። ኣብ ኣፍጋኒስታን ንልዕሊ 18 ዓመታት ዝቐጸለን ህይወት ዓሰርተታት ኣሽሓት ሰባት ዝቐዘፈን ግጭት መኸተምታ ክገብር ዝተኣምነሉ ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ ኣብ ትግባረ ዛጊት ዝጥቀስ ገስጋስ ከም ዘየርኣየ ይሕበር። ናይ መወዳእታ ዜና። ኣብ ሪፓብሊክ ማእከላይ ኣፍሪቃ ኣብ መንጎ ተቐናቐንቲ ዕጡቓት ሓይልታት ብዝተወልዐ ሓድሽ ግጭት ብውሕዱ 25 ሰባት ክቕተሉ እንከለዉ፣ ልዕሊ 50 ካልኦት ከም ዝቖሰሉ ንሰብ መዚ እታ ሃገር ብምጥቃስ ማዕከናት ዜና ብ1 ግንቦት ኣቃሊሐን። ዝበዝሑ ጉዳያት ናይዚ ኣብ ሰሜናዊ ምብራቕ እታ ሃገር ኣብ መንጎ ዝንቀሳቐሱ ክልተ ዕጡቓት ሓይልታት ዝተኻየደ ግጭት በርጌስ ዜጋታት ምዃኖም ተሓቢሩ ኣሎ። እቲ ዕጥቃዊ ግጭት ካብ ምጅማር ወርሒ መጋቢት ፈኸም እናበለ ክዓርግ ምጽንሑ ዝሕብሩ ጸብጻባት፣ ንምዕራቖምን ሰላም ንምስፋንን ዝተኻየደ ተኸታታሊ ጻዕሪ ክዕወት ከም ዘይከኣለ ምስታ ሃገር ቅርበት ዘለዎም ተንተንቲ ይገልጹ። ቀንዲ ጠንቂ እቲ ግጭት ኣብ ምብራቓዊ ሸነኽ እታ ሃገር ንዘሎ ብዕቑር ጸጋታት ሃብታም ዝኾነ ቦታታት ንምቁጽጻር ምዃኑ ድማ የረድኡ። ሪፓብሊክ ማእከላይ ኣፍሪቃ ድሕሪ እቲ ኣብ 2003 ፕረዚደንት ፍራንሷ ቦዚዜ ብዕልዋ ካብ ስልጣኑ ምእላዩ ዝተወልዐ ግጭት ሕድሕድ ኣብ ከቢድ ጸጥታዊ ቅልውላው ከም እትርከብ ዝጠቕሱ ጸብጻባት፣ ብሰንኩ ልዕሊ 4.5 ሚልዮን ሰባት ኣደዳ ምምዝባልን ስደትን ኮይኖም ምህላዎም የረድኡ። ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜና ተፈጺሙ ኣሎ። ብምክትታልኩም ነመስግን። ብሩኽ ለይቲ።